Welcome to Abiel podcast. Hello, welcome to my podcast. This is your host Abiel. ናይሎ መርስና ልሙድ ጌጋታት አትሓሕዛ ገንዘብ ብዝምልከት እዩ ነዚ ብዝምልከት 8 ነጥብታት ኣለዋኒ ኣብ መጨረሻ ኸ ስለናይ ፋይናንሻል ሄልት ነብስና ክንምርምር ደኸለና ሕቶታት ኣለዋ ንሰንካ ሚሽን ገበርኩም enjoy the show ልሙድ ጌጋታት አትሓሕዛ ገንዘብ ቀዳማይ ነጥቢ ፕላን ደይ ምግባር ዚነ ኢመርጀንሲ ገንዘብ ይምህላው ኢንሹራንስ ዲዩ ዝኾነ ይኹን ነገር ፕላን ደይ ምህላው በቲ በብዝ መጽት ገንዘብ ስእልና ከነጥፎ ከለና ዚነቲ ገንዘብ አትሓሕዛና ይሕግዘናን እዩ ካልኣይ ነጥቢ ብዙሕ ገንዘብ በጥፋ እዚ ባጀት ደይ ምህላው እቲ ንዓኻ ደዋጻካ ደዋጻካ ከይፈልጥካ ጽኒሕካ ወላ እቲ ተጥፎ ገንዘቡን ነንእሽተይ ክኾን ይኽእል ኣብ ሴልትሪኢ ኣብ ዝኾነ ይኹን በቢ 50 ቅርሺ በቢ 10 ቅርሺ እቲ በቢ ንእሽተይ እውን ተኣኪቡ ብዙሕ ከነጥፍእ ንኽእል ኢና ሳልሳይ ከዓ ክሬዲት ካርድ ምጥቃም ክሬዲት ካርድ ክንጥቀም ከለና ብዙሕ ግዜ እቲ ነጥፎ ገንዘብ ኣይንፈልጥን ኢና ቢኮዝ ኣብቲ ወርሕ ስለ ዝመጽእ ስቴትመንት እቲ ተጥፎ ዘለኻ ኣይትሪእን ኢኻ ብሕልፊ ሕጂ ኣብ ገለገለ ከተማታት ወይ ኣብ ገለ ዓደታት እቲ ክሬዲት ካርድ ፓስወርድ ኻይድልካን ሲግኔቸሩን ኣይድልዮን እዩ እቲ ሲስተም እቲ ስካን ምስ ገበርካ ክሬዲት ካርድ ሪድ ገብሮ ብኡ ቻርጅ ትኾን ሕጂ ንሱ እቲ ሰንስ ዘለካ ከም ተጥፍእ ዘለኻ ገንዘብ ይሃስስ ማለት እዩ ብኡ ብዙሕ ግዜ ካብቲ ዓቕምና ንላዕሊ ነጥፍእ ማለት እዩ ራብዓይ ነጥቢ ኸኣኒ ዶንጊና ኢንቨስትመንት ንጅምር ወይ ሴቪንግስ ንጅምር ኣብ ተቐዳመይቲ ወይ ካልኣይቲ ፖድካስት ናይ ኢንቨስትመንት ስትራቴጂ ክዛርብ ከለኹ ሓደ ነገር ሜንሽን ገበርኮ እቲ ኢንቨስት ክንገብር ከለና ነዊሕ ግዜ ክህልወና ከሎ እቲ ዝሓሸ በብንእሽተይ ነዊሕ ግዜ ክህልወካ ከሎ ብቐሊሉ ብዙሕ ገንዘብ ሴፍ ክትገብር ትኽእል ኢኻ ዶንጊኻ ክጅምር ተለኻ ግን ኩሉ ግዜ እቲ ገንዘብ ከይከበልካ ክእል ከምስ ዘለኻዮ ብሓምሻይ ነጥቢ ኸኣኒ ብሓፂር ግዜ ገንዘብ መክሰብ ክንገብር ንፍትን على ግዜ ኣብ ኢንቨስትመንት ኦሶንስ ከምዚ መሰለ ሰብ ነጊሩኒ ከምዚ ያላ ስቶክ ወይ ከምዚ ሎ ድግዛ ከምዚታት ኢሉ ኢንፎርሜሽን መጽና ዕድለይ ክፍትን ኢልና ብዙሕ ገንዘብ ኣው ነጥፍእ and ብዙሕ ግዜ ከምዚታት ዓይነት ኢንቨስት ወይ በሓፂር ገንዘብ ትገብሮ ነገር ኣብ ክሳራ ከውደቐና ክእል ማለት እዩ ብሻሻይ ነጥብኻ ብታዋኽ ወይ ብኢሞሽን ሙሳን ብዙሕ ግዜ እንታይ ንጥቀመላ ቃላላ ካብኡ ደይሓልፍ ብምባል ኣብ ዓቕምና ንላዕሊ ብኢሞሽን ተደሪኽና ነጥፍእ ማለት እዩ بسمعت شابعي نتبخاني إنشورانس دي مهلا إنشورانس تزحلف برنامجي بودكاستي كمزي ديسكاس كمز قبرنا مس يوناس إنشورانس أدلاي تي أبي وطنا دقات منا نجس زين فلت إنشورانس كله كخلو نتي بنقد مس نجارات تحجزنا سلازخ الانشورانس كلونا له شامنا إن مجرشة نتبخاني كتور عدهبو مقبارة بجنزب اتخالق ركبنا دلو مس فاميلينا ديو مس عروتنا ديو مستي كبابينا دلو ركبنا نداقو دلو خيد مالتيو إزين انتن شمودا نتبي ناي جنزب أتححزا جيكاتات نفتسمه
ሓደ መገዲ ክንመሚ ንኽእል ወይ ክንፈልጥ ንኽእል እቲ ኣታሕዛና ናይ ገንዘብ ብዝምልከት ጽቡቕ ኣሎ እንደየለን ኢዝ እቲ ወርሓዊ ወጪና ኣብ ቁፅፅርና ወፃእ ተሎ ጽቡቕ ገና ማኔጅ ንገብርና ኣለና ማለት እዩ እዚ እንታይ እዩ እቲ ወርሓዊ ክፍል ድኽፈል ንኽራይ ገዛ ድዩ ንሞርጌጅ ድዩ እቲ ኢምፖርታንት ነገርና ብሂወትና ንክንከፍል ንቃለስ ተለና ካበይ ከም ዝመጽእ ወይ ማኔጅ ክንገብር ተዘይከኣልና out of control ክኾን ከሎ ጽቡቕ ኣለን ማለት እዩ ሕጂ እዚኣታ ቀዳመይቲ ደረጃ ማለት እዩ ብኻልኣይ ደረጃ ከኣኒ እዚኣ እንተ ማኔጅ ጌርና then ni emergency savings ኣለና ድዩ the emergency savings ni ናይ 3 ወርሒ ክሳብ 6 ወርሒ ዳእክል ከናብረካ ድኽእል emergency savings ኣለካን ይብልካን ሰኻ ካልኣይ ምልክት ንሪኦ ማለት እዩ ሳልሰይቲ ከዓ እንታይ እዚኣ ማኔጅ ጌርካት ወርሓዊ ወጪኻ emergency saving ጌርካ ብሳልሳይ ደረጃ ኻኒ saving ክትገብር ትኽእል ዲኻ ንነዊሕ ድጠመተ savings እዚ ገዛ ክኸውን ንኽእል ናይ retirement ክኸውን ንኽእል ናይ big ticket items regularly save ክትገብር ትኽእል ትኾንካ እዚአን እንተን ናይ basically financial health check ክገብርን ከለኻ እዚአን ኢኻ check ትገብር any discussions ገበርናዮ website links phone numbers up website post gobre at www.inform2empower.com or comments we حتتاتلكم feel free to send me your questions or your comments and thank you for listening. Thank you for listening to this podcast. Hope you enjoyed it.